حلو الساعوي مايكا ناتي دي على حكي هو أمريكا ذا اللي حصلت سقام حيل من سيدمت أو نعي نقرأ حاسب نيرو زهون أخاوي مايكا باتر حرة يعني حاول ثانك يو كبرات عايشنا كلتيهم بتعب زي مسجاني ولالبات أنا سكلته حتى ينزلواني مجمرتا كمال حويا بتناتكا ولك أوي تاريخ تنقرأ لوز نبركاسي أبوزح كورنرات كنراخد صريحنا أبقاليو مسبع السيستر توماس مسبع الفيش تراخبني أبقاليو أتريب على الأكاكيناي وعلى جلز نبرخات بوزح تاشمو anyway بوزح تمكروز حلف كاسبيقة and just we really appreciate it مالسي كتقمنا يو أبزق ألسي مع potential إذا لكاي لي زامن أب حتى كأتو أنا حنتي كيز ستوري خذكم من البعض حتى إرزلت كان مالسي تي مدلاوناتو أنا مع تشالنج سيزقت من هذا اللحجي أب حدش مدرخي أنا أتو زلنا كابتنا محجز تفلي كنتاتنا دشل حزلو يزمسل ولا قا تنهنا قالسي نقولو نحبات بغبو تدالينا له نقولو كمكت زخل قا تقوله نابنت مالي او كابتن زقربالو نيسياس حتوتات حنتي انت يعتبل نزيناي دوب كنتات جلسي ودي مو دحر حجس اب انتاي كنجبر كتامن انتاي كنجبر انتاي بينا دلو كتامن يلون كحتو خلو in fact نزنا السوشيال ميديا ون كيترفه نز ابدغ زلو خابات ون كيترفه بقل ملكع نقف ابيلو يحالفو لات ناي بوليتيكا اسرات كفتح لهم ناي مالس مسرات كرغاغص አለዎ ዲሞክራሲ ህመጽ አለዎ ኮሙን እንታይ ዝብል ነበረ ሀገራ አገልግሎቱን ደው ክብላለው ወይ ክቅንስ አለዎ ኣብ ኢትዮጵያ ለውጥ ተራዩ ሰላምና ኢትዮጵያ ካውሽጦም ይጀምሩ ዝብል ተሚልካ ውሽጣዊ አፍሉጦ ዘይብሉ ኣብ ሶፋ ኮፊሎም ኣብ ሳሎን ኮፊሎም ጥራይ ብዛረቦ ዘረባታት አሎ እዚ ብዙሕ ትርጉም ዘሎ ይኮነን ይቅናን ሓልፍ ኮንደሊና ግን ገለገለ ኢሉ anyway እቲ ንሕና ንገብሮ ዘለና በተሓደ ዝሕመሞ መስል በተሓደኻ ንኸይ ንስማዕ ዝመክርካ ብዙሕ ኣውኢታት ዘንቀደ ይመስል anyway أمجرشتون نجيرنا مالتي تقول جزينا حتوسي ديمقراطي خمسة الله بوليتيكاويان أسرات كفتح لهم زبل كيم اللي سحليفو نتنا هاجرا وأقول قلوت جن هاجرا وأقول قلوت رئيس يكون نحفش ولا نزوم أبزد الجزء ناو دجون زلنا ترى أما عالتي 40 يوم عتاد كنت سرح لنا يلو الزمالة هاجرا أقول قلوت حجونا كل قوني جنا سرح تصبي مالو بارود كوينام كوتس اليوم تبل ملتي زبنا أبزخ خمسة عينات مدرخ نحنا بفلايكا تنساي إرترا أنت عينات قص ككايد الله نزح حبرة السب بفلاي نتأبوش تزله كاب كل نجارات استحرمه مسلاتو نخفلت إذي زبالو إساس حاسوت مخانو فتصم زي قنوع مخانو حزب إرترا مسلو تجاهيسو خمزله بفلاي من إسي أبصراوي زله تجاهيسو خمزله بخمي عينت ملك كن بصحو نخيل بخمي عينت كن قلصلو نخيل نزي زلوو مدلاو زي تنساي إرترا انتهى يمثل زيادة قدامي تحتيها قال اي تحتوي بولكي ناب حافتنا دكتور سابا زتكورتيا دكتور سابا زبل كله مغنيات من أربعة حافتنا سوف تكون تسفى قبر أبزناي لنكنا أب SBS سميعي نيرة تناتكم انترفيو أب VOA ون سميعي نيرة بفلاي جي تصنع يزلغي تري تجاريك زناي كونفليكت ريزوليوشن يمثلني ويكا ناي جريتشات مفح زبليو ناي PhD مسمعتي اب مقرراب ما ناي مودا كم زلهون فليت الله مسلني كابتز نبر انترفيو بتحدث معرفتي غي نادقول عمت فلغي معات كوميتمنت زدليو بتحدون بوم جمار كنت هنا اب يكون ادمنبر كم زلخيو دردان دلو ምናልባት ምድርራብ ሓላፍነት ናይ ገዛ ይኹን ናይ ትምህርቲ ናይ ደገ ነቲ ኩሉ ዝሓስካዮ ስራሓት ማለሲ ኣብ ክንደ ሓደ ጠንኪርካ ምስራሕ ኣብ ክልተ ሰለስተ ምዃን ድኻም ፈጢሩ ነቲ ስራሓት ቁሩብ ኣየደናጉዮ ዶ ትብሊ ወይ ከዓ ዕዉት ክኸውን ኣይገ
بروندا تبلي انت عينت حايل سلازلو يكوم عينت كوين دلو خبلك يدلي مالبات فقادني انت كونكي كتملسي صبور يመስلني دلي كوينو ግን بتاع مدس يزبلنا ولا وينشير بيرسون مخانكي صبوي كوم خنتاعاتو مخالنا بتاعمي زتبابعيو ግን ብዙح ኮሚትመንት ሓደ ግዜ ዓወት ከየምጽእ ኽእሊሞ ነዚ ብኸመይ ትቕረብሉ ለኺየት ለክደለ ቴንክ ዩ ይራነለ ደሃኖቶ ሓወይ ማዕረይ እስኪ ንገረለይ ዞም ኣሕዋት እዚ ከም ዝበልካዮ ሓላፍነት ክደራረብ ከሎ ንኩሉ ከምቲ በአምሓርኛ እንታይ ብሉ መስለካ ከምቲ አንተ ወይ ዝበልክዎ ገሊጽ ያለها ኢትዮጵያ የተወልደ አቤ የቆጡና ወርድ ብላ ይብቷን ጣለች ብሉ እንታይ ማለት እዩ ኣብዚ ትሽትሽካ ዝሓስካዮ ከለኻስ ካለ ነገር ካብ ላዕሊ ከተውርድ ክትጽር ከለኻ ነው ትድርብዮ አይነት ማለት እዩ ስለዚ ኣብ ኩሉ ኣይተሰልጥኒ ኻ ማለት ወይ ነዚ ሓስካዮ ተውድቕ ተወሳኺ ነቲ ክትክቦ ዝደለኻው ድማ ኣይተርክቦን ማለት እዩ ህጂ ሓቅኻቲ ናይ ምድራብ ስራሕ ወይ ድማ ሓላፍነት ኣብ ዘለኻዮ ከተድማ ኣይኽእለካኒ ብጣዕሚ እዚኣ ትክክለኛ ዘረባያ ቅንዕቲ ዘረባያ ድማ ፍትሓዊት ዘረባያ ከምዚ ዓይነታት ኣራእያ ክህልወና እንዲ ኩላና ንፅር ዘለና ጽብቕት እያ ህጂ ገርመካ እዚኣ ናይ ህድሪ ጀጋኑ ናሕዋት ኮንታክት ገብርኑ ከለው መጀመርታ ናይቲ SBS ዝገበርናዮ ቃለ መሕተት ምስ ሓወይ ከማል ነዚ ናይ ፕሮጀክት ሬኔሳንስ ኤርትራ ዝብል እዚኦም ጉዱሳት ኤርትራ ናሕዋትና ዘበገስዎ ማለት እዩ ንሕና ኻ ድሕራይ ብፌርማ ተጸምበርናዮ ስለዚ ኣብኡ ዝኾነ ይኹን ሓላፍነት ይኹን ምውሳእ ይኹን የብላይን ብጀካ ህጂ መጽኤ ለኹ ንኡ ኣብቲ ከምታ ፈራሚት ኣብቲ ተዳልዩ ዘሎ ጽሑፍ ኣብኡ ከም ተሰማምኤ ፈርማይ ከም ዘንበርኩ መጠን ንኡ ድማ ዝምልከት ስለምንታይ ምክንያቱ ዝንውልቀ ወኪለ ከም ሓንቲ ኤርትራዊት ኣብዚ ተበግሶ እዚ ንምንታይ ይሰማማ ብኸመይ ምክንያት ካናቡ መጽኤ ዝብል ሕቶ ንምምላስ መጽኤ ዘለዎ ከማይ ኣብዚያ መጽኤ ዘለኹ ነቲ ናይ ኤረሳት ዝምልከት ክዛረባ ይኹን ኣብዚ መጽኤ ዘለኹ ማለት እዩ ጃባ ከለኹ ብረካ ስለዝደለኹ እምበር ስለዚ እቲ ናተይ ከም ሓላፍነት ወይ ድማ ከም ስራሕ ኮይኔ ዝነለኹ ኣብዚ ግዜ ኤረሳት እዩ ማለት እዩ ሚድያ ናይ ሳተላይት ቴሌቪዥን ኣብ ውሽጢ ኤርትራ ምዝርጋሕ ማለት እዩ እቲ አንተሞን ተላዒሉ ነይሩ ህቶ بخمي نتي هزبس بخمي متفرط أو بخمي ترخبو زبل تحنت منجد زي إيه مالتي ميديا برزق زي حيليو كاب برتاوك على نلا عليه جيك نقوة اللوزن خير ميديا عبتي حبريتا تشجيرو زلو هزب حبريتا غميرو يبتحكا زبل حتو عبي قديك هلو يا حاجرنا مهنات تزرعات نت حبريتا زبل غلو نت برس سقيتو نتوم غازينياتات عسيرو دلايو يغبرالو ማለት ነተሰብ በሐንቲ ነገር የጥምሙለው ማለት እዩ በፕሮፓጋንዳ ከምዚ ዝጥርሶ ጸናኻ ሓሸውዬ ነተ ሕቶ ታሕተ ትዲፍካ ነተ ካል ሓሸውዬን ትንዓት ኣብ ትሕዝብ ዘለዎ ህጅውን 24 ትንቡር ዘይኮነስ ከም ጽባዮ ሓቢሮ ትብለና ኣላ ሕጂ እዚዩ እዚ ሕጂ ስርዓት ንብሎ ዘለናስ እዚዩ በዓል ሕጂ ሲቲ ህዝብና ግን بخمزي أنا دونقيرو سلازلو بخمي يركع تفتحه زبل هذا صراحة كاب تخل على نتفتح هذا الميديا أنا ميديا صراحة ما أبغى قدر لو معلتي يعني بزخونة بزعبو زملكات بتزعبنا إيرسات زملكات أبتي SBS زجبركو أوديو زجبركو علامة إيرسات علو نابو كوكس غاد فوينتي تعذبا يابز زي ما هاتو وكيل سلازي كون قابز مصيز له كم هانتي ارتراوت زيغا قدست زيغا ابز مطفات دما قدم زناي ارسات ب اوفيشال او منقد زرغو زمصاي ስለዚህ ነበር አቡንካ እንጥፋት ምድማ ተሳትፎ ስለነበር በኸመይ መጽኤዝ አለሁ ማለት ይባል እዚ ኣብዚ ዝነጥፉ ከለው ካልኦት ኣሕዋት ኣለው ዘካይድዎ ንኣናውን
ንኸምዚ ዓይነት ኢንተርቪው ክኸውን ከሎ ፍቃደኛታት ምዃናውን ሓቲቶም ፍቃደና ምስ ሃብናዮም እዮም ናብቲ ናይ ኤስቢኤስን ገለን አበይታታት መሓላሊፉ ማለት እዩ ብኸምኡ ከዓ ኢና ኣብዚውን ኣብ ህድሪ ጀጋና መፂና ዘለና ማለት እዩ ከም ውልቀ ሰብ ከማል ሃወይ ይኹን ኣነውን ከም ውልቀ ሰባት ኢና ማለት እዩ ዝኾነ ይኹን ኣነ ድሕረ ባይታውን ከምዚ ከማል ሃወይ ዝተፈላለዩ ንጥፈታት ንህዝቡን ሃገሩን ክነጥፍ ዝፀንሐ ሃወይ ጅባደ ምሳኹም ይሰምዑ ኣለኹ ዝገበሩ ኩሉ ተሳትፎን ኣበርክቶን ማለት እዩ ኣነ ግን ዝኾነ ይኹን ከም ዓይነት ድሕረ ባይታ የብለይን ከም ዝበልካ እዩ ግን ኣቲ ኣነ ናተይ ኣበርክቶ ኢለ ዝሓስቦን እቲ ኣብ መጽናዕቲ ናይ ግርጭታት ምፍታሕን ስለ ዝኾነ ኣብኡ ዝደፍዕ ዘለኹ እቲ ዝገብሩ መጽናዕቱን ብዛዕባ ናይ ድሕሪ ናጽነት ኤርትራ ዲሞክራሲያዊ ምስግጋር ኣብ ምንታይ በፂሑ ዝብል እዩ መጽናዕቲ ወይን ዘሎ ኣብዚ ግዜ እዚ ስለዚ ብኸመይ ኣብቲ መጽናዕቲ ብዙሕ ክረብህ ይስብ ካብዚ ተሞክሮ ዝሓለን ውድባት ይኹኑ ወላ ኣብ ሃገርና ዝህየድ ዘሎ ኣካይዳ ብዙሕ ነገር ኢና ካብኡ ተማሂርና ንኸምኡ ዓይነት ነገር ንኸይድገም ሓሳብ ናይ ብዙሕነት ክህሉ ሰብ መሰሉ ከም ዝኾነ ዝተፈለየ ኣነ ካባኻ ዝተፈለየ ሓሳብ ክህልወኒ መሰለ እዩ ምክንያቱ እዚ ዝተሓተ መሰል ናይ ውልቀ ናይ ወዲሰብ ወይ ጓል ሰብ ሕጂሲ እዚኣ ክንፈልጣ ዘለና ሓቂ ኣብ ከምኡ ድማ ሕጂ መምሕድህና ከም ዝበልናዮ ሕጂ ከማል ሃወይ ክጠቅሱ ከም ፀናሲ ካብዚ ሕጂ ካብዚ ኣብ መንጎና ነዚኣ ክነተኣታተዋ ክንክእል ኣለና ትዕርቂስ ካባና እዩ ዝጅምር ነዚ ሃወይ ነዚ ሃፍተይ ካባይ ፍልይ ዝበላ ረኣያ እንድራልዋ ንኣብነት ኩልሃና ኣብ ሓደ ነገር ንኣምን ኣለና እንዲና ነዚኣ ኣብ ሃገርና ዘሎ ስርዓት ኣማፂዩ ዘይዲሞክራሲያዊ ዘይሕጋዊ ክእል ኣለዎ ዝብል ርድኢት ኣለና ብኸመይ ዝብል ግን ዝተፈላለዩ ዓይነት ረኣያ ከለና ይኽእሉ ዝተፈላለዩ ዓይነት ታክቲክ ስትራቴጂውን መንገዲ ክነምፅእ ንኽእል ኢና ነቲ ነምፅኦ ድማ ብመርትዖን ብመፅናዕትን ክነቕርቦ ንኽእል ኢና እዚ ፀገም የብሉን ብኸመይ ጌርና ነታ ትዕውት ጥራይ ንሰራሓላ ስጋብ ድመፅሓና ናይ ብዙሕነት ሓሳብ ስለ ዘለና እዚ ሓብቲ እዩ ፅቡቕ ነገር ሕማቕ ነገር ኣይኮነን እዚ ሕጂስ ኣፀቢቕና ክንሰርሓላ ዘለና ኢለይ ዝሓስብ ግን የቐኒየለይ ስለቲ እቲ ንዓይን ተገዲስካ ከም ሰቡን ማለት እዩ እቲ ሓላፍነታት ድማ ከይበዝሓ ንሞኒ ብተወሳኺ ድማ ነቲ ዝግበር ዘሎ ስራሓት ንድሕሪት ጎትቱን ስለ ዝኽእል በቲ ዘለዓልካዮ ሕቶ ብጣዕሚ ቅኑዕ ሕቶ እዩ ስለዚ እቲ ተሳትፎ ኣብዚኣ ከም ሓንቲ ዜጋ ኤርትራ ከምዚ ከማይ ከማኻን ከምዚ ኩሉ ሰብ ኣብዚኣ ሕጂ ተገዲሱ ዝሰምዕን ዘሎ ዝሓትትን ዘሎ ንምልስን ዘለና ኩላህናስ ኣብ ሓደ ኢና ዘለና ኣብዚኣ ናይ ትንሳኤን ዕርቅን ሰላምን ፍትሕን ኤርትራ ዝብል ማለት እዩ ይቐኒየለይ اوكي غني لنا هوباي اوكي جون هوباي ثانك يو حبيبي مني سيد كلاتكم كبرات قايش كبرت حفتي صابا ان كمال علي ما بحكي نفعت قايشهم نعطيكم برزنتيشن حكي امبرسيف مزح المهارة لنا تسفى قبرها على جزء كتمسونا سلسلة جزء تات هجي جزء هاي وسد منتي انتايتي حتى تاتكو قال تقدمه يقول كابتي سماعكم على تموركيسه انتايتي حجسي كمزي ريفايفال ناي بيس اند ريكونسيليشن زبل تايتل يوم حيسكم تاخذوا زلهم حجي افتح قلالص انتاي زبل نيرو بيس اند ريكونسيليشن نحر كوينسي حجي بيس اب اريتراز بحر زلو حجي همزي ديفلز ادفوكيت كوين منشن بتي هيكدفسي peace رغبنا لنا that's what you want peace but not finish in peace ጎረቤት ሀገራት ምስ ኢትዮጵያ መሰላይና ዝባል ነበረ ምስ peace ገርና ለና ስለዚህ that chapter is closed እንሕሪሉኩም ሲ እንታይ ትመልስ ክትቦ ትኽእሉ እሱ ንዑድኩም peace ብሎ ዘለኹም ወይስ ኣብቲ ሓንጎልኩም ዘሎ peace ካሊ እቲ definition ናቱ ሲ ምንቲ ብሩህ ክኸውን ማለት እዩ ካልኣይ እቲ ስርዓት ክደፍሲ ትባህሪ ናቱ ዝቀይር ንዕር ኮይኑ ተንሒዞን ዝጓዓዝ ዝነበረ ኤክስኪዩዝስ ከም ኩሉ ግዜ ንሕና ቡግ ኣለና ዶ ኣብ ሳንክሽን ኣለና ሕጂ እዚአን ንሕር ተላዒለን ሲ
تيناتو بحريس كغير خيري ويد ما تن اكسكيوز تكملن زنبرسي كنقنططاي نخلينا زبل منتو لكم ግን ኣብ ተግባር ክትሪኦ ከለኻ ህግደፍ ከምኡ ይኮነን ህግደፍ ሲ ምክንያት ኣይስእንን ንኩሉ ግዜ ነቲ ታሽሙ ዋላ ሕጂ ሰላም ከሎ ሲ ሰላም ከምዘይሎ ገይሩ ማለት ኮንቪንስ ክገብረካ ዝኽእል he wants to have it both ways بعد ወገን ሰላም ኣለና ንብል بعد ወገን ግን ከምቲ ሕጂ ብስፒች ናቱ ሰማዕናዮ ገና ይዘሎ ብለካ ነው ሕጂ ሲ بتناتكم حتى تحاولوا سنتا بحاصيرو سي هكذا سي ولا سلام تترغيو ولا كل تي سانكشن ارتلاعيدو سي ناتو باهري كغير يخيل ديو كوم زبل تسويت عليكم ديش ويس نتي يقاتس كما يغير يحجزو ማለት ሲል ሳብ ሕጂ ولا حنت زرعنا የለም ብዙሓት ሰባት ይዛርቡ ግን after ground መሬት አይሮ ሕጂ سوري هاي سوري كلته حتى اخلاني بريغاس لو زلو عم كيوسع صح ابزارو كجمرا كمان هاوي انت وين رس يعني رزحتو تحتي ثاني راح انت تحتو في اللايف اوكي يعني لي كمان هاوي انتي ججز بالكايو انا كمان يغرمك هذا حتى زيادة عدلا معناته جي أنا كم زردو بناتي عيا إذا سرعت إزي سجاب زخونة يخون أدمي وزناو حلو تجي عب after جموتي جلو أمود عتا أرزي بتحزلو عبتناي ودكاتو مالتي سلازي بزخونة يخون من قدي نختناو هو زخ النجار كجبري بخما ينتبهلكم إذا حاجة كمان مس إثيوبيا تغيرا زلا زبحال زلا نزعت مناوهي كتجي أنا كمان إذا جي ناي مع الملعب كم دمت فلوتي نيرو مهناتو تأكيدا كمو يجازو نيرو ما إثيوبياون يلا عالت بالنيرة سوماليين يلا عالت بالنيرة جيتي نزي مع عرب كرساه جبر مشارف جنبرو ملعب إيكا أب مسبات العيلة ولا حاجة حتى ولا تصحف قريبو زلو تحطوتات قوام يتجبر سرعة فاته تي قلوت النتي عم حدر يرقى زي حجر أقل قلوت جدبي يجبرلو أنا كمان انتهي حتى مسلكم زي هجي كم زبلناكم زي هجينا زي زود وكنا كنا نزارب زلنا كل نفسه كفسنا الناتو رئيتو في زوينا بزع حساب متسوي زلو هجناتي حساب كبار زع كم سابع كم يتراوي سابع مالتيو إزي منجست زي سجاب زناو هو أنت كونو تسلطانو أو دميو حنت تسوون تكون حنتي ورحت تكون زوج خان تكون زكون أنا تجبري هجي كم زبالكم نزيع ناي مع أقام ملعل كم تمتع أنا من متردد عينا برا مخناتو كنا بوجس يخيسنا نبرا توم كلهم مع أخو جبر كم مجمع كذا حبرو نبرو حجراتو يحبرو سلاج نبرو يلا علي لهم الجخاء مالتي لازم سنايتي ريل بوليتيك عكايدا كنفلطو لنا صحن تحزو لي الجخاء زنا حجر أقول قلت مرة يحرم عنه كمدوا عنه نعملو بركم الناس عنه قال كمان شوي خيلي كم يز كم نحناسي بزي هجز جبر زلوا مدنا قوي ويدما مشكعي ويدما مشكع على لي نايت سرعات كن كوني هاجر أقول قلت نعم 10 موتورن تمليسو مونتايمو كابتي جوبو حلفات غيرو من هنا ممكن دنا إذا كجرمنا يبلنا يزوج له أسرات أكن نزفتو هجي قاليهم حدش يسروا له مش ده إذا هجي كم ناي منستر فاينانس جنا برا تقعد عليك أنا منستر فاينانس جنا برا مالتي برهنا تأثير له حسب وش اللي زقلت أطرحه مالتي منايتو ناي حسب كام غلط حرنت سلزي لعب حجرنا هجي نابتها من شيء نحن مثلا لنا هجي بتي نابت وان حتى قديفنا نابتي وزيت نايت حتى زي ما ملاس زلون تتوكلنا ناس قبراي خلي زبزله هجي ناي كوميشن ناي مسار سبات ناي أفريقيا يفتح أبوش كل تسمون ملاش كتبنا لكم يلوم حديدهم على ونزاي برهنا هجي النزي ملاش كيبلوه اللي كم عملهم ملسك يا أبو ولا كم زي سمو خونه هنا وإذا ما ملاش كبلوه اليوم نعم نقول بمفتاح
نو برهان بل نعمل تيزم زلهم بمفتاح سرعة فتح له كبل يخلي هذا سفتيه نتك هذا سب كم زي له وإذا ما نتكله عشان عم عيت يرتلعون تأثيرهم ما بقول أود زلوا كم لحتو كم زي لا قبره خلي لازم نزيد تاكتيك نزيد شت أرادس كن فانتو أطبقنا كن رئوا لنا كي قبره خلص كن رئوا لنا هم كم زخل مهناتو تحطونا نتي كم زي نخلبي مقبي عند قطرتبو عينت زقبر كمو عينت أتحزن الرأينا بزبي إرترا زريئو زلو هنا كنا استقولهم كل عننا كابون العلي هزبي إرترا بناسنتو تقاليسو ناسنتو زرقاقت حزبيو بزي عينت أكايدا عمت زشكالل ويدما زتالل هزبو أيكونن زي أسكن ردي علينا نزين كم هتو قريبنا ينزلنا هتو مستملس أما بقى زي سرعات زي سرعات هدف تمحيشو تغيروا له ديمقراطية يكونوا لنا خلوا له مالدي أيكونن إزاي يزول له أنا إزاي أسكن حاسب الله كلامنا قدمنا ملاش فلو غبا نحنا أنا حتى زلنا مسارات حتى أنا حتى زلنا أب إرترا منجستي بديمقراطية أكايدا كقوم على سرعات هجي بسلطانو بزاي قال مرجع بزاي قال نحزب دمسي بزاي وكلتي بزاي حقراوي بايتو بزاي مرجع يكايد يزلو زي منجس زي هجي زي منجس زي قبرو زخونه يخون ملاشات ولا نزي عرينا يزلنا حتو بخلتا بمليسو عقيدو صبو علنا بقى تحتو تمليسو تودي ايكونن على سنة مسارات عيهتو إذا منجست إذا هجاو منجستي كونن ديمقراطية منجستي كونن نحزب زوكل منجستي كونن كما أيكونن دما هنا تا ديمقراطية ناس عزوهنت ببهيراتن بقوم معرنت زلوا حجر إيا كتمت نبت زلنا مو سلز إذا أف نبتا تا قدام أندي حتو تازل على تنز أنكو هتو كنا تقرأ لكن كل على حتوتات كملسني خلي يزول زله وزي سرعات زي نأدميو زناو سقاب زهون كملسها يخلي نازل نايدو قدايو already virtual سلازهونه أب تكستايو يسمر كمل خلي ما تيزول لكم زلهم then what بدهريون تاكن بلنا نحنا متملش ولا توديو استوديو كهم ملاش أو are we ready دلوات على دو نتي نزي شوي نزي أنا كايدا نزي أمات እቱ ብዝኾነ ምላሽ እቱ ብዝኾነ ፖሊሲ ነዛ ሃገር እዚኣ ክትምራሃሉ ትኽእል ክትከደሉ ትኽእል አለና አካይዳን አተሐሳስባን አለና ዶ መስሕን አተሐሳስባን ዝኾነ ይኹን በላክ እንዳሎ ዘለና ነበር ክንተዓሻሸው ይብልና እንተ ዘይኮነ ከም ዝበልካም ከይ ወላሓደም ከይገብር ይኽእል እዩ ምክንያቱ እሱ ዝፈርሆ ዘኽብሮ መንግስቲ ይኹን ህዝቢ ይሁን ስለዘይለው አሙሉ ዓለም ማለት እዩ ዘለ ሁሉ ድማ ማን ህዝቢ ኤርትራ ዘለዎ ንዓት አርአያን ኣብ ህዝቢ ኤርትራ ዘርኢ ስርዓት እዩ በተመራሃዩ ገይሩ ንዕዘቦ ዘለና ሕጁን ቀጻነ 17 ዓመት ክንሪኦን ተሰምዖን ጻጣኒና ሕጁን ዝተቀየረ ነገር ከም ዘይለው ድማ ደጊሙ አፉ መልኡ አረጋጊጹና ኣሎ ማለት እዩ ሕጂ ናትና ግደ ዘተሪፉ ዘሎ ማለት እዩ ናትና ግደ እንታዩ አነ إن نفسه كمان إذا كنا حتى زلنا حتى إلي يحسب يأني لي أوكي سمع له كبرات تحت نحوات توسخي على كادو ملسي حونا كبر كمال علي توسخ لك جون قديم سامسونج دحين مالبات انتهي لنيرو حنساب اب حنت حتو بخمي نغرصلو نحزبي تبل حتو نيرا كونسنت اذا غنيت 500 مثلا اي ملتين حديثنا نحزبي مالت زخي زلو كونتات وي كاتنا حنا كونسرن وي كاتي سنس اوف اورجنسي بودينا ازيو نكافت عفافن ابقرنا مقدم دولنا نكر علينا ياو نروحا هاغرن زبن كوني هو ادرس زي قبرنا ويك نحر زي قدينا خا نازيو حاطالو نزبل نغرات
بخمينة حزبي وصحوا يخل حدا بمسرته حزبي بس والله نالبات بمصنعته وصحهم بخاله خالد خمانا مثلا كابن حسب كابن نزا من المقلاتن كان خالد مسرتاوي مسالات تنغت في جوه يخون نعمر اب غزا اب نفسه كف غزا اب وانزي ناي مالت كلنا بزلنا اكس مالت نالبات نحنا توما تفاعل سكتاتنا تفاعل ناي منقص راح نكار قلت نحاون تزامادي اكسس كلنا خدي مستفاعل بهذا ذلو سوات مالتي سلازي ابوش تحاجرون اذا نغرازي حدش نغرات يكونون اب حدا قص كوزي او حدا او بالرخ كوزي برنا اب حدا بيج ويكاب حدا قص كم دلنا ግን ማንም ሰብ ቀሪ ይብሉ ማለት ስለዚህ እሱ ይኻቡችን ባዓድን ከመይርና ንስራሕ ንዝብል ነገራት በኸመይ ነቲ ሓፋሽ ህዝቢ ላይ ካብ ገጠራትና ብፋለም ዘለኻ ከመይ ገይሩ ተረባሐ ወይ ከዓ ተሳታፊ ኮራት ነገራት ዝብል ነገራት ሓደ ሓላፍነታዊ ናይ ዜና ናይ አስተምሮ ማዕከናት ኩሎና ኣለዎ ምናልባት ሓፍትና ሳባቡ ምናልባት ለማዓንት ኣብ ካልእ እዋን ትገልጾ ትኸውን ወይ ካብ ካልእ መድረኽ ትገልጾ ንኸውን ሓደ ሲድ ናይ ፓብሊክ ሪሌሽን ስራሕ ናይ ስትሮንግ ሚዲያ አውትሪች كلنا لو نتزبي بخمين وصحوا مالتي عبزي تنك خراطر ناي ዜና ማዕከናት ቀሊል ተራይ ነበረንን ግን ከኣ ዜርካ ናብ ሓደ ጥርኑፍ ወይ ከዓ ሙኩል ዝኾነ ነገራት ስጋብ ዝኾነ ዝኸውን ስጋብ ተሃገር ካብቲ ዘላቶ ንሓደጋ እዋን እለ ማለት ብድሕሪኡ ተሃገር ምስተኣትወቲ ኩሉ ትካላትን ናይ ፕረስ ማዕከናት ካርኻል ነገራት ጋር ብሰነደፈ ግን ነፃ ላይግሊ ተፋለ ሓበሬታ ሰብ ካብ ኩሉ ክረኽቦ ክእል ማለት ኣብዚ ሕጅዋን ግን ተዓንቂፅሎ ወይ ከዓ ብጎረሩ ተሓይዝሎ ስለዚ ብተኻለ መጠን በትናይ ዜና ማዕከናት ክርከብ ክፍተኒ ሳተላይት ቴሌቪዥን ዲዩ ብሬዲዮታት ኦልሬዲ ናይ ሓፂር ማዕበል ተተነፊዕካ እውን እቲ ካልእ እቲ ናይ ፓምፍሌት ካልእ ነገራት እውን ኣባይታ ወሪድካ ክትገብሮ ትኽእል ኢኻ ከቢድ ኣይኮነን ናቱ ሎሚ ከምቲ መፅሓፍ ንሕነብረሲ ሶፍት ኮፒ ዲያ መፅያ ብካልእ መፅያ برينت غاب دغه تغيرات ስለዚህ ልክ ካብዚ ሶፍት ኮፒ ነው ሰዓትዩ ፕሪንት ክግበረካ አሊ ማለት ስለዚህ ነቲ እቲ ስርዓት ዘሎ ኮፒ ስርዓት ይخبራልና ዘሎ ምበርቲ ማሕወራት ናይቲ ሃገር ወይ ናይቲ ህዝቢ ወናይት መንግስቱን ንሕና ገይርና ለይነርቡ ሓለ መገድውን ይላል ማለት ስለዚህ ንሕርና ፊና ካብልሶም ንሕና ወፂና ንሕና ከም ህዝቢ ንሕና ዝብል ነገራት ንሕተቃሊልና ማለት እዩ ኩላህና ብውጭም ብደገን ክንሰርሓሉ ንኽኢና ስለዚህ ሓደቲ ስርዓት ንሕሪኻዮ ሎሚ ወላቲ ቲ ብሰብሄር ናይ ተሃገር ብጣዕሚ ፈሪሂ ዘሎ ወላቲ ቃለ መሕተት ተሪኻ ዳርጋ ነብሱ ይዛረብ ነይሩ ኩላ ማዓት ኮን ነብሱ ይዛረብ ኣይ ከም ናይቲ ማል ግን ተጋነን ነብሱ ይዛረብ ነይሩ ማለት ስለዚ ተኾርኒዕ ኣሎ ተጋገድ ምሕጂ ንሰባት ነህዝቢ ኤርትራ ቆርኒዕ ወፀኒሑ ማለት ኣብ ሓደጋ ንኻይዱ ማለት እዩ ወይ ከዓ ቲ ሲጅ ሜንታሊቲ ኣብ ናይ ከበባ ኣተሓስባ ኣቆርኒዕ ማለት እዩ ወይ ከዓ ነቲ ደንበ ተቃውሞን ሃገር ከም ትሪዝን even ولا نجيب نحرنا بتريزن ወይ ካና ሃገር ክዳዓት ካልኻልና ሃገራዊ ድሕነት ስጋት ገና ገበረም ክኾርንዕተኒ ሕጂ ግን እሱ ባዕሉ ተኾርንዕ ዘሎ በአና በቶም ተቃውሞ ተደረተ ኮነቲ በቶም ደገፍቱ ወይ ካምፁ አለና ዝብለበሩን ተኾርንዕ ኢሎም ምናልባት ኣብቲ ቪው ትሪዮ ትቆልይኹም ካብቲ ናቱ ቪዋቱ ንሕና ኮን ካንካተሉና ከም ዝካተሉ ግን ማልያ ዘይብሉ ኣሽሓት ቪውስ ኔጌቲቭ ዘሎ ማለት ስለዚ የለን ኣብዚ የለን ዛዛ ስለዚ ንሕና ልዕሊ ቢዮን ከም ዝሓብስና ሰባት ወፅንሕት ልዕሊ ተሻጣሽ طرحات نادوش طرحات نحرينا قدم حج مالبات ابز قال زربات قلمتات ماكابيل صراحه سرع يقولوا تسو بعلو نحد ነገር يعنوا موي تمريسو خا كم كتاتاي كوينو يقرب مالتنا ابنت انترنت ابታ ሀገር ዘሎ ንሕሪኻ ኣብ ሓደ ዋክ ነው ፈቆሎስ ገሪሙና ሓደ ልክ እቲ ጥዑይ ብዛዕባ ኢንተርኔት ኣብታ ሀገር ጥዑይ ኢንተርኔት ኩሉ ዘልሰብ ይመስል ክዛረብ ከሎ ማለት እዩ ኣብ ኩሉ ኣብ ሰራዊት يعنوا ሞ ነሰራዊትኩም ወይ ኣብ ናይ ዘይ ሕጋዊ ናይ ስግሮዶብ ንሕሪና ይውን ዝናይ ሁማን ትራይት ነበራቱን ብዙሓት ሰብ ማዕረግ ወይ ከዓ ሰብ መኮንናትን ወይ ከዓ ሓደ ስርዓት አጫማሊቆም ይሑ ተመሊሱ ግን ከም መፈራረግ ገይሩ ከም ዝብል ኢሉ ናብኣቶም ይቅስር ንሪዮ ማለት ስለዚ እንታይ እዩ ዝብል ዘሎ መስለካ ስርዓት የለን ምስ ህዝቢ የለን እቲ ህዝቢ ካብ ስርዓት ከመይ ገይሩ ተፈሊሱ መተካእታን ንሓዋሩ ሰላም ከም ዝሓፍትና ሳውት መፅናሕት ንሓዋሩ ሰላምን ምርጋእ ናይቲ ሃገር ቀጻልነትን ከውሕዝ ዘለዎ ዶክመንት ከዓ ዘይሩ ኣብ ኣያ ተጠርኒፋዛ ንሕሪናያ እቲ መጨረሻ ፖይንት ወይ ከዓ ዓላማ ናይዛ ዶክመንት ቀሪባዛ ትንሳኤ ናይ ኤርትራ ትብል ዘላ ማለት እዩ ከመይ ገይራ ሓንቲ ሰላምን ስምርትን ሰላማታዊ ሓሰን ርግእትን ሃገር ህልውና እዩ ካልኣይ እቲ ናይ ዴፊኒሽን ናይ ፒስ ዝብል ነገራትን ኣለዉ ፒስ ገሊፃቱ ያሰባ ብዙሕ ዝውሰኸ ይብለይን ሰላም
بزي ديمقراطي بزي سبعو مسل بزي حرنة سلام كرادة أيكلني إذا كله قاس بيرتها إذا كله نايميرها صانع إدمالتيو مسرتها حتى من الله شنير ماتي مسرتها حتى خاصة ناي حرنة ناي نصانة كم سب ناي مونا كم زلخا ناي منبار مالتي كم زلخا ناي منبار نخاله عمص أيكونه كم زلخا ناي منبار ناصنت كله كا ناي ممحار ناي زلخا امنت ناي مسعاب ناي زلخا بارتي ناي مصرنار ناي مكاب ريتو خنا يمغلاص ناي منقاف از ነገራት ማለት ስለዚህ እዚ በخيሩ ስጋብ ዝሃለው ሰላም አሎ ክትብል አይካልን እዩ ዝኽ ኣብተባለ ግዜ ኣብተባለ መድረክ ንዕኡ ንኽስሓግ ወይ ከዓ ንዕኡ ናይ ከምዚ ኢንጀክሽን ወይ ከዓ ቲ ናይ ናይ ህይወት ሰለይ ንባል ንኽጻና ሒሉ ማለት እዩ ሓደ ነገራት ክምልስ ክፍት ንኽእል እዩ እሱ ብኡግን ክንዕሾ የብልናል ምክንያቱ ንሕና ወነንቲ ህዝብ እዚ بعد سلطانيو let's empower the people نادرنا نتزبي empower نغبرنا نتزبي سلطان نملسلو نبنا ስለዚህ ጉዳይና ብዕቱብ መሓስከል ለና እዩ ኣብትናይ ስራዊት ምጥያዝውን ቀልብ ሱል ካብ ኣጣይካ ተወዲዩ 18 ዓመት ወይ 18 ወርሕ ጌርና ካዝ ጉዳይ ኮነን ኮምፐንሴሽን ካሓሳ ከድልዩ ስራዊት ካብ ካሓሳ ሓሊፍ ካውን ፖስት ትራውማ ትሪትመንት ኣብትና ኣምራዊ ቁጠባት راح يكون ትመንሰይ موالو كفريلو زخل علمي تمنزيع زلمات ስለዚህ ነዚ ከሜካ ትቆርሱ ከሜካ ሪሃቢሊቴሽን ኮሙን ናይ ሪኢንቴግሬሽን ኢቭን ወላት ህዝቢ ናቱ ህዝቢ ተቆነ ኢቭን ቲ ናብራ ተቆነ ኣብቲ ህዝቢ ግን ኣፍራይ ኮይኑ ከመይ ገይሩ ብትምርትን ድሕሪ ሰራዊት ድሕሪ ሰዓት ሓደን ኮ ነይረን ኮን ማዓት ትካላት ናይ ኤንጂኦ هم ባለ ኦቢኤስ ገለ ዝኩሩ ተቆኑ ማለት እዩ ተፋለየ መሰራዊ ትምርታት ናይ ብላምበር ናይ መንኻት ብሎዚ ናይ ካርቤንተር ናይ ተፋለየ ምጥያስ ነገራት ባዕሉ ስርዓቱ ናይቱ ጻባዓል መሓጀር አብዓል መንኻትሎ ዝነይ ባዓል ከባቢ ደስ ነገለው ናይቱ ግራሃት አብዓል ዓሰብ ናይቱ ግራው ትገለው ልህብ ነይሩ ማለት ጥዕና ዘሎ ስራሓት መስርሕ ነይሩ ማለት ስለዚህ ሕጂውን ሱልካ 18 ጌርካ ዝቋረጥ ነገራት አይኮነን ኣብኡ we have to invest on them ናቱ አካልና ናይ ሰራዊትና እዩ ህዝብና እዩ ስለዚህ አሁን ክስርሓሎ የቀነለ Okay, thank you. Diversity and Dr. Alagado Unity and Diversity, Dr. Red Off ya jalla kata zai ta gage. Go on. مرحبا اسمع الله هدو اسمع الله اوكي مرحبا يا حوات كمان له عندك قرب من البات جزيه كي ود نتم قايش كمسجن يدلي نتجزاون مالتي خموترو ناي بحق تحق شيخ اللي مزراب حق مزراب ندحر كوينه مالتي تي زقربو سي بطعم بوصل ك مساي زسام ስለዝኾነ ተሳማሚዕኒ ወሒቀዮኹም ዘለዎ ማለት እዩ ከመስግን ይደሊ ነቲ ቁም ነገሮም ነቲ ዝሕዝቶኦም ንኩሉ ማለት እዩ ዓወትና ሳልጦን ከዓ ይምነየሎ ልክዕ ከምቲ ዝበልዎ ድሓራብንቲ ንዛረበሉ ንኸውን ከምቲ ዝበልዎ ይተሓቂ ማለት እዩ ሕጂ እታ ፀገምና ኣብ ኤርትራ ሕግን ስርዓትን ስለዘየለ ፍትሒ ስለጠፍአ እንድዩ ነቲ ኩሉ ፀገም ኤርትራ በገሲ እሲዩ ቱ ምንጩ ንሲዩ መፍትሒው ካብ ፍትሕን ዲሞክራሲን ኣብ ኤርትራ ከምዚ ነግስ ምግባር እዩ ነዚ ክትገብር ተኾንካ ከዓኒ ነቲ ፍትሕን ስርዓትን ከይመፅእ ኣሲሩ ሕጂ ዘሎ ኩነታት ክትቀይር ኣለካ ንሱ ከዓ ስርዓት ምልግሲ እዩ ማለት እዩ ስለዚ እቲ ስርዓት ሕጂ ዝገብሮ እንቅስቃሳት ይኹን ካልእ ኣብ ከኣትውል ነገር ኣይኮነን ሃገራዊ ኣገልግሎት ኣጉዲሉ ዶ እዚ ገሉ ዶ ገለ ብመሰረቱ ሕግን ስርዓትን ክሳብ ዘየምፀአ كم كوميرسي يجي جبر يكالي الكاتحسب نجار يكونن سلازي يتمرجع حزب إرترا بحاده كم زبال ويحوات تقرنيفو نتي كند تقم كوين زلو ملقاسي سلازي تجميرو مزل حساب أقداسي مخانو ناي حجي كا مالك أبزي ساعات دي كجبر زقبو مخانو كلها ناق نستوهللو كم زلنا كمو مغبارهم يخمسغنهم دلي زلخم معناتي كلها انا نستوهللكم زلنا خم تقولوا تصنحوا معناتي حجي اتي تبقسو اقداسن مخنيات حجي فلي كنتات تاع ኤርትራ ተፈጢሩሎ
تمالن لو من نبينن ارترا حجي مستي حجي زلو خناتات زخيد كاينات زيكيد كخاني تجي قدفو كخيد مني طرحا خاطر كوم إنا خنقبر صنحنا كساب حجي 20 قلمنا عمد كوينو دحرنا طراي كوم إنا ددحري كناتات خنقعزينا صنحنا نتقناتات كنعاليو يكعلنان مالتي حجي زي زوسدو زلو تبقسخا اقداسيو نتقناتات اقاليمو مفتح وهم زخيليو ግን እዚ ተበግሶ እዚ ከምኡ ዝኣመሰሉ ካልኦት ተበግሶታት ከዓ ተሓዊሶሞ እንድሕር ደኣኒ ክዓኩኽ ዘይከኣለ ከዓኒ ንበይንኻ ብሓደ ኢድካ ክትጣራዕ ስለ ዘይትኽእል ኣይ ኣፍረ ይበፅሕን እዩ እሞ እንታይ ናተይ ሕቶሲ ከምዚ ናታትኩም ተበግሶሲ ብዙሓት ተበግሶታት ኣለዉ ሕጂ ዋላ በታ ኢልኩማ ዘለኹም ሳተላይት ሕጂ ቲቪ ሕጂ ናይ ሰና ኣሎ زم سنيت ناي دنفر فيستيفال دول جروب نصوم ناتهم كم تبغسول له كالوتون أنا زي فلتم كله خو اليوم حجي تي تبغساتات كواحد نحكي إله مالسي عقمتات مواحد رايزي كونسي زفوت راس براتات الله كحد ندت بالوضع لهم نبعلو تفعل على عكالات حبير نحكي صراحة إلن ك مالسي أسال حجي كم تبغسوا السخمسي كانوا كما هم زانسل تبغسوا مهلاومن أما ندحر عليهم كأني مسقم فجوروا تقولوا زر الرب من جديد حسبكم له على دو خبر دليل مالتي اتخال عيد رجع اتلعلكم مذلهم علامة اتمن جدي مالتي بتعمل فتيو هاجراو زخنة فتحاو زخنة إيو كم أوها تبغسوا وسيدهم ني تبعتين أنا حيلتاتنا إرترا كوهادو ما حدنت مغنياتو هاجراو حدنت ويك أزواوي حدنت نتي مفتحي نمبصح مجمر يخسرح زقبو نجر مخانو اسميرهم كازقاسو حيلتات اللو مني نزيهم كان انت عينت موهاد لكم حجن مثالي زم ناي سينيت فيستيفال زبل جروب نص سبونسرز جورا حدا تينك تانك له مالتي ምናልባት ከመበገስ ኾውን ተባሂሉ ዝቀረበ ነገር ኣሎ እዚ ሕጂ ምሳሌ ሼር ዝገብረኩም ዘለኹ ሓደ ከም ማእከል ኮይኑ ዘገልግል ሕጂ ሲ ምስከም ዚኦም ዓይነት ሓይልታሲ ሓሰን ዝባልን ምስ ተዛራሪብካ ናይ ቃልስ ሓድነት ኣብ ምፍጣር ንዕኡ ዝዓምም ሓይሊ ኣለኩም ዶ እዚ ኣስተባሃልኩምሉ ዶ ከመይ ኣብ ከምታይ ደረጃ ኣሎ እኽብል ደልየ كاين حالكم دحال كومنت نحد غزي رخيبه بزعبا زي كزارب خيل يا مالتي يقلي يحوات سابع زارب دو هو كمان هواي سلام سمع الله اوكي ثانك يو دكتور جبره انا كوكم دزبلكاو ምናልባት ተንትብለን ጸና حكاون مسغله يريني مسغلهون مزرا بولكاي مالتيو ምናልባት ምስቲ ተበግሶውን ርክባት የውለውን ክንብል አይንደፍሪና ይሁንዳ አንበር ከምቲ አመተው ዝገለጽናዮ እዚ ተበግሶ ገና ኣብ ዕሸሩ ኣብቲ ቤዝ ኣብቲ ፋውንዴሽን ኣብ ምስራች ዘሎ ማለት እዚ ፋውንዴሽን እዚ ገና እንዳ ብናይ ህዝብ ተሳትፎ ከምዝበልካውን ዓቅሚ ዘለዎም ወንካብ በብወገኖና ጠርነፉ ክሰርሑ ጽንሑ ኣካላት እንዳተጸምበርዎ ናብዚ ዝለዓለ ኢንክሪመንት ወይ ከዓኩ ክኽእል ዝብል ምንቶይ ዘለና ዊና ኻነ ሰረት ዘለና እንተዘይ ኮይኑ እዚ ከም ዝበልካዮ ናይ ኮኦርዲኔሽን ስራሕቲ ይካየድ ዘለዎ ስለዚ እቲ ተበግሶ ናበይ ክመርሓና እዩ ህዝቢ ምሳተፎ በብከተማቱ በብን ብደገን ዘሎ ሓይሊ እንድሕር ብሓንሳ ኣብ ሓደ ጉዕዞ ከም ዝኸይድ ክንገብሮ እንድሕር ክኢልና ዘይት ተራባሓቲና ንኾን ስለዚ ንዘርባሓካ ነገራት ኣብቲ ናትካ ዳይናሚዝም ወይ ካፕ ናትካ ዳይናሚክ እንዳ ጸንበርካዮ እንዳ ተኻዮ ብኡ እንዳ ተረባሕካ ሱም ባኻና ተረብዐ ናይ እንካን ሓባን ወይ ከዓ ናይ ኮኦርዲኔሽን ስራሓት እዩ እዚ ጊቭ ኤንድ ቴክ ጥራሕ ዘይኮነሲ ዊን ዊን ጌም እዩ ሶሉሽን እዩ ማለት ስለዚ ናይ ኮኦርዲኔሽን ምናልባት صباح ንግሆ እዚ ተበግሶ እዚ ናይ ገዛርሱ ቅርጽ ሁሉ ይኽእል እዩ ናይ ገዛርሱ አካላት ሁሉ ይኽእል እዩ ምናልባት ሓደጉ ናይ ካብዚ ቅርጻቱ ኣነ ከም ዝሪኦ ኢንተሌክቹዋሊ እውን ዝሪኦ ተኸሊ ኻስኻ ሓደ ናይ ምውሓድ አካል ወይ ከዓ ናይ ኮኦርዲኔሽን አካል ወይ ከዓ ቤት ጽሕፈት ኦፊስ ሁሉ ይኽእል ማለት እዩ ዲፓርትመንት ሁሉ ይኽእል ማለት እሱ
نزوم تبلهم زلخا نقال يوم كم زبالكاو أب دنفر وسلزنا وكوزرعكم أكلات له بما عدون كم بعد جلوبال إنشيتيف كالات مالو تنا جراس موفمنت زبالون أنا ونا بحد مدرك زنوا كله بكوميونتي درجة نقولنا نجارات مالو ስለዚህ ማአት ከመይዛ አምሰለ ስራሓታት ኣሎ ማለት ስለዚህ ዝኩሉ ስራሓት እዚ ናብ ሓደ ንሕርኩ ሃልኪሉ ሱቋይ መሰረቱ እዚ ጽሑፍ ንሕሪናዮ እዚ በብውልቅኻ ወይ ከዓ በብጉጅለ ከይድ ፀንሐ ወይ ከዓ ኣብ ዝጠቅም ዘይጠቅምን ክታፋነን ፀንሐ ነገራት ከመገይሩ ኣብ ሓደ ጽምዶ ይመጽዩ እቲ ምስጥር ናይ ዝወግሶ ማለት ስለዚህ ብኸሙ ተራኣናዮ ይሓይሽ ማለት ከም ዝበልካዮን ኣብ ናይ ርኢቶን رئيتو أبناء كومنت كسف يغليو يغني له اوكي ما ملعتان حردي بلكم كنقصل حتو كنقصل مالتي اوكي جون بتحني ارترا حاصر نغري كزارባ بزيا حجتي توغسو ناي كلنا كم زي زفاس زلو حساباتن ፍልጠትን ክእለትን ተሞክሮን እንዲው ዘደም ዘሎ ሕጃይቲ ንኸሙ ተባሂሉ ድማ ሕጂ ብድህርቲ ናይ ተበግሶት ጽሑፋት መስተዘርግሐ ካብቶም ነዚኣ ዘበገስዋ ቅዱሳት ኤርትራውያን ንኣ ዝተወፈየት ናይ ፌስቡክ ፔጅ ፕሮጀክት ሬኔሳንስ ኤርትራ ትብል ከፊቶም ኣለው ማለት እዩ ሕጂ ናብኣ ብኽብረትኩም ኣብዚኣ ኩልኩም ተሳተፉ ዘለኹም ናብኣ ኬድኩም كت كتجبرون نو نتي project ኤርትራ ሬኔሳንስ ዝብልሞ ኣብኡታት ሓሳብኩም ክተፍስሱ ሪኦታታትኩም ክትህቡ ንከምዚ ዓይነት ኩሉ ነገር ናይ ኮኦርዲኔት ንምግባር ናይ ምቅያድ ስራሕ ይገብሩ ስለዘለው ከምዚ ከማል ዝበሎ ንኸሙ ድማ ብኸሙን ክተሓጋገዙ ትኽእሉ ሰባት ብዙሕ ዕለትን ኣፍልጦን ዘለኩም ከም ዘለኹም ፍሉጥ ብኸሙ ድማ እዚ ክፉት እዩ ከምዚ መበገሲ እምበር ቀጻልነቱስ ዝህብትምን ዝመሓየሽን በቲ ኩሉ ሰብ ዝህቡን ግደን ስለዝኾነ ብኽብረትኩም ኣብቲ ኣኬድኩም ኣብቲ ፕሮጀክት ሬኔሳንስ ኤርትራ ናይ ፌስቡክ ፔጅኩም ተወከሱም ኣብኡ ሓሳብኩም ሃቡ ዝተፈላለዩ ንጥፈታት ይገብሩ ኣለው أنا جيز رأخو تمالي ناي كمزي panel discussion نيرو بزعبا لولاونات إيرترا زملكات بزبل حسابات أبوت جيروم نيروم كمو انداغ بركا نزي حسابات خاب أبو ينطفس لازلو كمزي زبالكاي دكتور مسؤوز تحازي مسؤوز خيدي خمزي أنا حسابات لما كهبتمون كسوغمون زخدمون خمزي أنا تبغسو أبو كنا كنتحججهم كأجهم كنبلهم كدلين ناي مالتيو زي ناي كل سب سلزمونا مالتي يعني اوكي كنكتلنا مو كورتي حفصنا ثانك يو كمال علي إرترا ان على حدو إرترا ان 1 الله يسمعت حدا تقولوني تسفى قبر سمعت لي حدا سبو مجمران قاعد حن مصاحون كبرت حفظ صابا اندن كمال علي قاعد حن مصاحون زلكم هاغراوني هاغراوي امام هاغراو انزا بمدهم سزلكم مهن تبالو ناز مدرخ زي مغرابكم بتعمي تمسكناكم فتو انا جن ناتن زلواني حدا نتفات تفتو ممتابيجن حانتي خدوس لايزرالي از مدرخ زي داغمايتن سايرتا ህዝባዊ መድረኽ ዲዩ ወይ ሓደ ፖለቲካዊ ሙቭመንት ወይስ መንጎኛ ኣመንጎ ህዝብን ተቃውምቱ ድባትን ኮይኑ ሰናይ ተበግሶ ኩሉ ከቃርብ ዝፍትን ደሎ ምንቅስቃስዩ እዚኣ መጀመርያ ምልሱ ላይ መድሕሪና ተንዝረጥራ ሓሳብ ካሓትት أغربن عندو بحنسا ولا أغربن مو كملسوا لك عادة غير أمريكا ونقلوا سلسلة هو حجي كم حزب مدرخ ندحر كوينو حدا زي منقساس زي نتي حزبي ناب حدا خمت المدرخ زلو تي نتحاس وعركي قبرن ونا نسلطان مخانو نتحبرت حساب ناب حدا مدرخ امسيخا وناني سلطان مخانو نمفلاتن زلو
ናብ ሃገራዊ ዋይቶ ዘብፅሕ መድረኻት ክየስ ስለዝደለዲ ዋላ ካልእ ሲ መጀመርያ ፈላልያ ንቅዓተን ስለዝደለኹ እየ ድሕር ደሸግር ኮይኑ ግን ክቅፅለ ንኽእል እየ ማለት እዩ ዝኾነ እንታይ ንምባል ህዝባዊ መድረኽ ድዩ ወይስ ሓደ ፖለቲካዊ ሙቭመንት ወይ ከዓ ኣብ መንጎኛ ኮይኑ ብናቱ ተበግሶ ክሰናይ ተበግሶ ንህዝብን ናይ ተቃወምቲ ውድባትን እቲ ዘሎ ከሳምዕ ዘይፀንሐ ሓሳባት ጠርኒፉ ካብ ክልቲኦም ሰሚዑ ኣብ ሓደ ናይ ቃልሲ ባይታ ከምፅእ ዝኽእል መድረኽ ድዩ ዋላ እንታይ ምዃኑ ክፈልጥ ስለዝደለኹ ሓደ ካልኣይ ዕርቂ ዝበሃል ዘሎ እቲ ዕርቂ ኣቲንክ ኣነ ኣይነፀረለይን እዚ ናይ ተሓሳስባ ዕርቂ ህዝቢ ምስ ህዝቢ ድዩ ዋላ ህዝቢ ምስ ተቃወምቲ ውድባት ድዩ ዋላ ደጋፍትን ተቃወምትን ዝብል ክፅረለ ይደሊ ካልኣይ እዚ ምንቅስቃስ ዝምስረት ከሎ حلوف تمكرو ويكا حلوف تمكرو ناي تقامت ودبات ويكا ناي هاجراو بايتو بمجم قام دي تجديدوس ولاس انتاي وزبر من لسال ليدر لمالت يعني له اوكي كبر حاول معلومات حتى خاب بتفكل ترديات وخينا انتايو سقاتكم شي بوليتيكا ودب يقوم وي حزبوا منقسقازيو وي نتي بوليتيكا ودبن نتي حزبنا متعراق زنطف اكال ليو زبل ነገራት ክንጸረለይ ዝብል ነገራት አሎ ምናልባት ኣብቲ ጽሑፍ ብግልጽ ንሕሪ ኻዮ ቲቶ ተበግሶ ብውልቂ ተበግሶ ዝኸደ እዩ ናበይ ይዲ ናበይ ዓቢ ንዝብል ነገራት ግን ህዝቢ ዝውስኖ ይኸውን ማለት እዩ ይኹን ዳንበር ጉዳይ ሃገርና ኣብዚ ሕጂ እዋን ኣብ ቀረና መገዲ ዝብል ነገራት ኣብቲ ብዕሶ ናይ ጽሑፍን ብንጹር ቀሪቡሎ ብሕልፍ ኸኣቲ ናይቲ ዲሞክራሲያዊ ባህሊ ወይ ሃዋሁ ወይ تنايت حتاتነት ግሉጽነት ናይ ልዕልና ሕጊ ብሓፈሻ ኸኣ ዜርካ ኻታ ሃገር ናይ ሓዋሩ ናይ ሰላም ምርጋዕን መድረኽ ናይ ምፍጣር ዝብል ኮንሰርኑን አሎ ማለት እዩ እዚ ብመሰረቱ እቲ ዕርቂ ዝብል ነገራት ናይ ተሓስባ ዕርቂ ክንኸዶ ፀናሕና ማንም ዘይኽዶ ማለት እዩ እንታይ ዝብል ታንከይ ፀንሕና ንሕሪና ኩላና ማለት እዩ أنا زي جمركو ويكا أنت زي كونكو ويكا أنا أنت زي اللخ أيتحين زبل نجارات بحالي نجيش سنة بخمي متيو نمنتاي متيو كان ناتنا كزارتو مبجسي ويكا ناتو كوز كله خليو جنتي فقط جن نقول لحنا 40 برد قراءة وحدات كونتارو أبتي كونشو ويكا أبتي إيكولون نايتي باور كوفيلوم دليتهم كوجبرو تروح بايتا فتير لهم تاني مثلا لأن تحسوا عركم كلناتي ديمقراطية وبحالي تي ناي لعلنا حقي موناني وتي ناي قلوصنت حاتنت زلوو ناب حدا هاجراوي بايتو وي كاقواماوي منغسي ناي متصغار كم هاجر بقطبان بكل سلامان توحست حزباوي منغس متكال كمون ناي تهزبي ناي مزاي هيوتو ناي هلون مثلا ناي تهزبي هيوتو كما غيرو ناب حدا وحش مدرخ يصاغر زبل نغرات ስለዚህ نحنا اتعرقتي وحب ودبنا حزبنا يكوننا بمسرتو ناب حزبنا اب ودباتن متفنان نيرو زبل نغرات نايمر داي perspective كم تاعنتو يقولوا بوتوكو even سرعات دغفو نبلو سباتكو خباناتو راديك اللي كيلو مخيل نالبات تي زغبرو زنصبارقو ወይ ከሓደ ኤክስትሪም ዝኮዱ ዘባት ዝብልዎ ጻርፎን ንዑ ንዕርዋጋ ወይ ክትሕሶ ይብና ክንሪኦ ተኮይና ካል ጉግስ ንኽበልና ብመሰረቱ ግን እቲ ስርዓት ዘቅርቦ ፀንሕ ምኽንያታት አሎ እዩ ኮርስ ካኔሪ እዩ ኣይነበረክ ለዚ እሱ ዚ ምኽንያት እዩ ዝብል ነገር ማለት ሕጂ እቲ ምኽንያት አልይሎ እቲ ካል ምኽንያቱን ክእለ ክእል እዩ እሱ ተአልዩ ግን መሰረታዊ ሕቶ ናይ ህዝቢ ተፈትሕ ማለት እዩ ኣይኮነን እንታይ ደኣ ኮን አሎ ኣብቲ ሃገር ንኩሉ ኣሳታፊ ዝኮን ናይ ህዝቢ ስልጣን ናብ ህዝቢ ምርካብ ናይ መጨረሻ ራእይ ናይ ተበግሶ እዚ ንማንም ኤርትራዊ ክፉት እዩ ብውልቅ ሆኖ ብጉጅለ ማለት እዩ ይኹን ዳንበር ኣብቲ ናብቲ ህዝቢ ተመሊሱ እቲ ህዝቢ ኸኣ ናበይ ማዕዝን ይመርሖ ኸኣ ናይ ህዝቢ ውሳኔ እዩ ስለዚ ንሕና ኣካል ወይ ከዓ ሳተፍቲ ወይ ከነቲ ኢንዶርስ ገበርና ኢና ከመኻኻትኩም ብዙሕ ፍሉይነት ከይልዎና ኸ ማለት ስለዚ ኣነ ንስኻን ወይ ከዓ ኣነ ዘባብ ዝኹላህና ወይ ሓብተይ
እንድሕር ኢንዶርስ ጌርና እንድሕር ስዒብናዮ ኣብ ከባቢና ዘለዎ ነገራት ከዓ ነዚ ሓሳብ እዚ እንድሕር ዘርኢናዮ ማለት እዩ ኩሉ ክዓስሎን ኩሉ ክስዕቦን ከመይ ገይሩ ከዓ ናብቲ ናይ ሰላምን ዕርቅን ትንሳኤና ኤርትራውን የውሕስ ንዝብል ስለዚ ውድብ ኣይኮነን ናይ ህዝቢ ምንቅስቃስ ክትብሎ ተኮይንካ እውን ህዝባውነቱ ጋና ብሕጂ ዝረጋገጽ እዩ ማለት እዩ ማለት ህዝቢ ክሰልዎ ህዝባውነት ክትብሎ ተኮይኑ ወይ ህዝባው ክትብሎ ተኮይንካ ማለት ግን መስርሕ ኣሎ ማለት ተበግሶ እዩ ተበግሶ እዚ ናበይ ማእዝነና ክወዘና እቲ ህዝቢ ክውስኖ ማለት እዩ ሓቢርና ከዓ ክንሪኦ ኢና ሕፅር ዝበለ ዝመስል ምናልባት ሰባት ምሎት ኣሎ ክንሪኦ اوكي توكل على حاله ثانك يو كورغاشانا توكل على طونكا اوكي له سمع له هنا سمع له اوكي مجمريا عايش كمال وسبا قال حبتاكو انا كو اخبت مجمريا نبركم كنتابتي تزاربو نبركم حتى حتى ነገር حتى دليل له እቲ አኹም ጀምሮኩም ዘሎ ዝተበግሶ እዚ እቲ ዕላማናቱስ እንታይ ሕጂ ዕላማ ክብል ከለኹ ከም ትኽእሉ ድብሎ ኤርትራ ዘይኮነሲ እንታይ ከተመዝግቡ ኢኹም ትደልዩ ዘለኹም ብጭቡጥ ነገር ማለት እዩ ንኣብነት ሽግር ናይ ህዝቢ ኤርትራ ኣብ ውሽጢ ህዝቢ ኤርትራ ዘሎ ድዩ ንምፍታሕ እቲ ኣካይዳኹም ወይስ ናይ ዝተቃውሞ او وشت دلو قوما وصا دلو نات شجر ንምፍታሕ ምክንያቱ ከምቲ ትብልዎ ነበርኩም ካብቲ ናይ ዝነበረሲ ምምሃር ትብሉ ነርኩም ያ ዝነበረ ምምሃርካ ምናልባሽ ኣነ ዝብል ሓንቲ ነገር ክትምሃርዋ ትዳለኩም ኮይኑ እዚ ዝነበረ ተቃውሞ ንኢሳያስ ከመይ ጌርካ ከም ተልግሶ ዕላማ ኣይነበሮ ናቱ ሽግር ጥራሕ ይፈትሕ ነይሩ ከመይ ጌርካ ኣኼባ ትገብር ሓድነት ገለይ ነይሩ كومينير مبر حجز خاتكم سي سياس ناي مرغاز تريو منجدس الوجي يا تحتنا دي مخنياتو خمتي دبان نبر عرقي زي ناشونال عرقي غله دبان سو كل بزربل نغري ነው مخنياتو ولان معلوم ترادادا بزح تستايبنا حجسي انا تادم سياس كما غيرو خم دلغس تريو منجدي الوجي مايكري هجي اذا هتو من الباش كم زبالكايو هاونا هجي قدما بيلكا زهاتتك بتي كنجمر كلنا بزعبو نزرارب لنا ازو تبغوسو من الباش ازي نزخون يكون سرعات مودا يكون مفراس كتارهن تكونكا كم بوليتيكاوي تكال توديبكا كتر كدلني مهناتو اتو بزخونه بروجرام ناي بوليتيكا هيسكا علامه هيسكا استراتيجي هيسكا بخمي تجبروخه كل نطفتات زي بوليتيكال بلاتفورم كا علامات كدما بنوصر عميتكا بخمو تخيد كدليكاي مهناتو زخونه يكون منقسقاس ندركا اوت اورغانيزيشن تكالي دليو ناي حابر علامة ودما common interest دليو تحسو ودما resource دليو بتوساخي دما عدلات ناي بوليتيكا ودما مدرخ ناي عدلات ناي زي نجر political opportunities زبال كدليو قوة تكون بو هاد زين 4 نقاط يدليو زكون يكون منقسقاس يكون مدب يكون مطرنافات يكون እዚ ግን هنا نزاربሉ ዘለና ከሙልቅና ድማ ኣብዚ ናይ ተጻሒፉ ዘሎ ጽሑፍ ፈረምቲ ወይ ድማ حبيرنا زلنا أنا كمان هواين نزي طرنفنا تايكون ويزما زيد ما وي تكالاوي كسايزلو بوليتيكاوي ودبنا ايكون እዚ ተበግሶ እዩ ኣብዚ ተበግሶ ድማ هو ዝገበርና ተበግሶ ዘሎ ከመይ መስለኩም مستبحره በቡ መንገድና ኢና ተጸምብርና ፊርማና በመንባር ማለት እዩ ስለዚ ከምዚ ህጂ ስኻ ዝበልካዮ ከም ዓይነት አራአያ ክህልዎ ግቡ ይዝኾነ ይሁን ፖለቲካ ውድብን አካይዳን እዚ ግን ብሎ ንዛረበሉ ዘለና ንሕና ቡልቅና መጽናውና እዚ ሐሳብና ንገልጽሉ ዘለና ተበግሶ ግን ከሙ አይኮን ኣብዚ ዘለዎ ደረጃ بحجي نابي يخيد
እሱ ኩሉ ሰብ ብሓባር ኮይኑ ዝሪኦ ወይ ድማ ኣብቲ መድረክ ዝረአ ሃውን ማለት ነው ንኸምኡ ድማ ሕጂ ግን ዝበሃል ዘሎ እዚ እርቂ ፍትሕን ሰላምን ኣብ ኤርትራ ክውርድ እንተኮይኑ ሓደ ተረድኦ ሓቂ ዘሎ ይመስል ኣብዚ ደንበ ፍትሒ ዘሎ ህብረተሰብና ማለት እዩ ኣብ ቅድሚ ሕጂ ዝግበር ዝነበረ ምንቅስቃሳትን ምጥርናፋትን ሙዳባትን ከምቲ ዝግብኦ ኣየድምዕን እሞኒ ኣየድምዕን እንተኮይኑ ድማ እቲ ዘየድምዕሉ ምክንያታት ወይ ምክንያታት ብዕቱብ እዚ ኢሉ ተባሂሉ እሱ ተፈሊጡ ብሕጂ ግን ቅድሚት እንከይድ እንተኮይና ካብተን ዘየርባሃሉ ወይ ድማ ዘይተዓወተሉ ካብቲ ዝግብኦ ንኣብነት ኣብ መንጎና ዘሎ ዘይምውሓድ ወይ ድማ ዘሎ ፍልልያት ብዝተፈላለየ ምክንያት ብሃይማኖት ይኹን ብኣውራጃ ይኹን ብብሄር ይኹን ብኣረኣያ ይኹን ብዝተፈላለየ ምክንያት ኣብ ሓደ ኮንካ ነቲ ዝለዓለ ዕላማ ድማ ብዝተፈላለየ መንገዲ ክንመፅኦ ንኽእል ንኻውንና ከሰብ ዝተፈላለዩ ኣካይዳዊ ስትራቴጂ ከውፅእ ክእል እዩ ግን እቲ ዘካዘካ ኣብዚ ኣብ ሃገርና ዘሎ ዓማፂ ስርዓት ብኸመይ ጌርካ እድሚኡ ከም ዘበቅዕ ወይ ድማ ህላውነቱ ከም ዘበቅዕ ምግባር እዩ እዚ ሃጂ ብዝተፈላለየ መንገዲ ክብል ይኽእል እዩ ሰብናቱ ርድኢትን ኣካይዳን ዕላማን ሂዙ ክዋፈር ክሰርሕ ይኽእል እዩ መሰሉ እዩ ከዓ ድማ ብኸምኡ ኮይንና ተቐባቢልና እንተገበርናዮ ንዓኹም ኣድማዕነትን ዝህልወና ስለዚ ሕጂ ኣብዚ እዚኦም ኣብቲ ተበግሶ ዝጀመርዎ እንታይ ዝብል ዘሎ እዚ ፍልልያትና ነፅብቅ ፍልልያትና ኣፅሊልና ነቲ ዝለዓለ ኮመን ኢንተረስት ናይ ሓደ ዕላማ ዝኾነ ነዚ ዘይሕጋዊ ስርዓት ኣማጺ ስርዓት ዲክታቶራዊ ኣካይዳ ኣብ ሃገርና ዘሎ ንሃገርና ኣብ ትሕቲ ባርነት ሂዙ ዝኸይድ ዘሎ ስርዓት ብኸመይ ጌርና ነልግሶ ዝብል ከሰማማዕና ዝኽእል እዩ እዚ ሕጂ ብኸመይ ጌርና ነልግሶ ንዝብል ድማ እቲ ዝተፈላለዩ ሓሳባት ሕጂ ይጥርንፉ ኣለዉ እዚኦም ነዚኣ ተበግሶ ዝገበሩ ሰባት ማለት እዩ ሓሳባት ዘለዎ ሰብ በተጎጃጀሉ ድዩ ብኮንፈረንስ ጋር ገይሩ በኣኼባታት ገይሩ ድዩ ብዝተፈላለየ መልክዕ ገይሩ ነቲ ሓሳባት የፍስስ የምፅእሞኒ ድሓራይ ዝቕፅል ደረጃ ድማ ወይ ድማ ዝቕፅል ነገር እንታይ እዩ ዝኸውን ብሓደ ከዓ ንብፅሓዮ እዩ ዝበሃል ዘሎ ማለት እዩ ስለዚ ኣይ ቲንክ ብከምዚ መልክዑ እዩ ዘካይድዎ ዘለዉ እዞም ኣሕዋት ግን ዝኾነ ይኹን ውድብ ይኹን ትካል ብድሕሪኡ የለን ስጋብ ሕጂ ንሚት እንታይ ይኸውን ብሓደ ንሪኦ ይኸውን ማለት እዩ ግን ኣይ ቲንክ ሕጂ እውን ዘፅውኡ ዘለዉ ኣነ ከም ዝርዳእኒ ማእ ኮይኑ ንነፍሰይ ስለ ቁፅራ ማለት እዩ ኣብዚ ፃውዒት እንታይ ንግበር ብኸመይካ ንጥርንፎ እዚ ዝተፈላለየ ሓሳባት ጌርካ ኣብ ሓደ ስለ ዝኾንና ምክንያቱ ነቲ ኣብ ዓዲ ዘሎ ስርዓት ብኸመይ ጌርካ እድሚኡ ትሕፅር ዲሞክራሲያዊትን ፍትሓዊትን ኤርትራ ብኸመይ ጌርካ ተምፅእ ዝብል ስለ ዝኾነ ኣብኣ ንስመር ኣብኣ ክንሰምር ከዓ ኣብ መንጎና ዘሎ ፍልልያትን ንፍትሓዮ ናብ ኣብ ሓደ ንምፃእ ሽኡ ብሓደ ኮይና ተጠርኒፍና ነቲ ዝግበር ንግበር ዝብል ሓሳብ ዝተመርኮሰ እዩ ይቕኒለይ ታንኪዩ የቐኒልና እድሪስ ባጎኒ ኣለኻ ዶ እድሪስ ባጎኒ ኣዋህ መደብ ኣብኡ ከለኻ እትያ ቀሪብና ዲና ምክንያቱ 2 ሰዓት ጌርና ኣለና 2 ድዩ 3 ሰዓት ክንደይ ጌርና ኣለና ሕጂ ኣብ መስመር 3 ሰዓት ቀሪብኩም ኣለኹም ተዘይተጋጊ ብክብረትኩም ኣነ እዚኣ ሰዓት ምስ መልዐት ክትገርፉኒ ተስፋ ገብር እቲ ዘሎ እቶታት ክንምልስ ኢልና ኢለ ተስፋ ገብር ሓደ ክልቶ እዚኣ ሰገዳስታ ዝብልዎ ንራልዮ ንሕና ክንምልሶ ንኽእል እንተኮይኑ እዚኣ ሰሪፋ ዘላ ግዜ ክንጥቀመላ ብክብረት ይሓትት ኦኬ እስከ ከምኡ ክንገብር ኢና እሞ ናይ መጨረሽታ 2-3 ሕቶ እድሪስ ባጎኒ እንድሕር ደለኻ ወደብ ኣለኻ ዶ ወደብ ምልክት ስካቡኒ ወደብ እንድሕር ደለኻ ሳምሶን ኦኬ ጎን ሳምሶን Okay, thank you حلم السي. I hope اسمع كله. Thank you دقيمة. أنا سي أنت حتى يحجي
إذا حسابكم كواسا زدلي سب أبسي حجي ولا دي حتى ويجدي دي رخبة نوع سمعوا كواسا زدلي ويككافل زدلي زيجاسي بخمي كرخبكم خل كوش تعدكون خمستفل اللي وده السوشيال ميديا زيت كمن جناب حسابكم ككافل زدلي كل خلي مو بزقات أمي ناي كونتاكتهم مسارحين تلو تتحبرنا بق نيرو كم زبل حتى سلز متاني كحت تبديده مالتي سلزي زخون جا نقرنا ثانك يو كم تعقدمي زبالكو تي project Eritrea Renaissance ወይድማ ትንሳኤ ኤርትራ project Eritrean Renaissance ወይድማ በትግርኛ ትንሳኤ ኤርትራ ዝብል ናይ ፌስቡክ ፔጅ አዳልዮም አለው ቶም ማህዋት ቶም አበገስቲ ነዚ ሐሳብ ማለት እዩ አብ አዘለኩም ሐሳባት ይሁን አበርክቶ ይሁን ክትነጥፍሉ ትኽእሉ መንገድታት ይሁን ዝተፈላላይ ነገር አው ይኩሉ ሰብ እንዳኸደ ነቲ ሐሳባቱን አበርክቶን ዝገልጽ ዘሎሞኒ አብአ ከልኩም ክትረኽብዎም ሐሳብኩም አብአ ክሳይ ክትገብሩ ናብአ ይሕብረኩም ምክንያቱ አነውን ናብአ እንዳኸድኩ ይዝርኢ ዝገብሩ ዘለውን ንጥፈታት ማለት እዩ ኦኬ حقነት ፍሊ ዝበለ ሕቶላት ካለት ኮን ናይ መጨረሻ ዓድልክነ حقነት ምልክት ሃበንስከ ያለሃ ደምሳነ ፍሊ ዝበለ ሕቶ ዘላቶ ናይ መጨረሻ ዓድልክነ حقነት አለሃ sorry حقነት ያለሃን አለኹ በል I think ተዘይ ተጋገ አለኹ በል ናይ መጨረሻ ተሐፈ አለኹ okay go on okay thank you መጀመርታ ዝኾነ ማለት ኢኒሺዬቲቭ ዝወስድ ዘሎ ኮንትራክት ዘሎ ማለት እቲ ፊሊን እቲ ወጣ ናይ ሕብረተሰብ ተረዲእዎሎ ማለት እሱ የመስግነኩም ማለት እዩ ስቲል ዘይተማሃርናሉ ዘለና ግን ንግሆ ውዳበ ምፍጣር ጥራሕቲ ይሽግርና ከም በቃኹም አሜባ ኮይና እዚስ ማአሲ ኸዕረ ወላ ብዛ ዝሓለፈስ ሶምስ ኤርትራዊ ዜጋ ትብል መጽያ ነራ ጽቡቅ ተበግሶም ኦኬ ግን ነንብስ ከፍ ኤርትራዊ ዲዩ ናቱ ጉጅለ ክሕዝ እዚ ትሽግር ማለት እዚስ ከመይን ክትፈትሕዎ ካልኻ ዕርቂ ትብሉለኹም ዋ እንታይ ዕርቂ በዳሊኹም ህዝብ ኤርትራ በዳሊ ይፈልጣሉ ማለት ዝትማለ ክዛረብ ዝው ዓለም ሲዩ ኮር ማለት እጂ ቶም ንኦም ንኡዝ ድግፉ ዝነበሩ ተገዲፎሞ ምሳሕዋቶም ተዓሪቆም ኣሎ ፍንሽ አዛር ካፍታ حማቅ መገዲ እንደሕወጽ እዩ ሓደ ሰብ ምሳሕዋቶ ተዓሪቁሎ እጂስ መስመን ይኹም ምስተም ዝቁጥቁጥና ከተዓርቁና ትደሊ ዘለኹምስ ወላስ አና ይርዳእኒ የለን መስመን እጂ ህዝብ ኤርትራ ዝድልዮ ዘሎ ጉጅለ እስያስ ምእላይ ጥራሕ مسألهم قل كلها تبدالن كل زلو حبرتسب اهين مهين الك ازاريبكا اسس فطرو اسس دليو حبرتسب يفصم مالتي حجي كن يغاماطل ديلن ز غدايكم ماشي كنا عرقي ገለመለት ሁሉም መስመንም ከተተዓራረው መስመን ምንም ከተተዓራረው በዳሊና መንዲ ዘብከና ዘሎ መንዲ አዚሲ ተአንፈትኩም ቁርብሲ እንታይ ንድሕሪ ደይተመለስኩም ሕጂሲ በቃ ንቅጣም ሆነ ስርዓት እዚ በቃ ትመልስ ደሎ ለዚ ጉጅለ እዚ ንቅጣም ወይ እንበር ሕጅር አንታ ከኑ መስመንና ከተተዓራ ኣብዚ ሰናመን አለሊ ሲያስ ኮ ይስሩሕ ደሎ ስለዚ እዚ ስታት ቁርብ እንዴ ጽቅጥ ተብሉ ክብራት ግን እቲ ኢኒሺዬቲቭ ትገብሩ ዘለኹም ምንቅቃሕ ግን አፕሪሺየት ካገብሩ ኢንሻአላ ዝኾነ ሰብ ታስተረዳአቶ ተዓቅሙ ታንኡ ትርዶ ይዝገብ ስለዚ ቴንክ ዩ ሰላም ትማዓለኹ ደ ያ ንሳ ቀዲማ ነበረት ሕቶ ተኣሲረ ምልሰኒ ምናልባት ክብርሓው ዕላማ እንታይ ዕላማው ዝብል ነገራት
علامة نشري حانتي وحستن سلامان رقعتان كتبا وعبيتان زوحات إيرتها مهلاوي عبتعتي قدات حقن حتاتنتن ولسنتن تمرح هاجر بقوة قوامات هاجر مالك إذن تغيرنا عبتعتيو تقميت زولو خال نقرات ترى نقرات مالت عبتعتيو زلسيو كله نقرات نهاجر قولت خال نقرات عبت هاجر ناي حسب كام جلاس ناي حيمانوت ناتنت كله كله عبتعتيو زملز لذي حنت قوامات هاجر بخير الله قال اب إيرترا بكرات كلاو صار حكم زلو بأمان دي منقص راح يكون زعمت زلو إسات راح يكون أجي كمو يرنا نحرات إبنا رينا يو منالوات كنقاقينا منالوات استراتيجي تاكتيك كنقاقيت راح ناون أبوي مالتيو سلازي حاجر كبلازو حادث ستيت جوفرمنت كميرنا ديفاين نقبرون تي سراويت تتا نايتي تي تكالات محاور نايت حاجر بمور لميسو ويكا بحادث ويكا بحدا محاور كنقاطعتن يو ايفن حدا واناس ورق بارتي بقدر المنقسي يقولوا يزبحال بقلت يزارولو مدرخاتهم رينا انا مالك سلازي زي نبور اكايد الله بإيرترا ناب نبور نملاسنا نبزرنا تي انيشيتيف السيو تي ناب نبور نحرتمريسو تديناميزم تناي بوليتيكا ودابه ديو تناي تي ناي بريجر جروب ديو ወይ ናይ አሶሲሽን ናይ ተፋላለዩ ናይ ሞያ ማሕበራት ድዩ ናይ ተሃገር ሰራዊት ነገዛርሱ ጸጥታን ካለኻል ነገርቱ ነታ ሃገር ዘውሕስ ነታ ሃገር ነቲ ቅዋም ካለኸል ይኸውን ማለት እዩ ሓደ መንግስቲ ወይ ሓደ ውልቀ ሰብ ዘገልግል አይኮንኒ ማለት እዩ አፕሳይድ ዳውን ካለው ሃገርና ስለዚ ፕሊዝ ሰባት አይት ዘይስም ናይ ተሃቡና ንሕና ውድብ ንምስርታ ይበለና ነው ወይ ከማ አሜባ ንባዛሕና ይቆርአ ስኸማ አሜባ ከባዛ ጸንሐሲ ክኸውን አይነበሮን ሕቶና ሓደ ሓንትን ሕቶ ሕቶና حتى فتحيو حتى حنت قامات هاجر يحلونا يو السنة كنفتح خيل ناس وبحن كبت هاجر نسأ ناي بارتي وناي حسب كام قلات ناي رئيتون كان خالد نجارات كوا حس يو السنة حتى واحد البارتي اللي خذوا ناي قد سبقوا أول بارتي وأول بوليتيكا وأول ودب كونا لونا هتقولون خمسة أبزا أمريكا نريء لنا أمونغو ديمقراطين ريبابليكان تعرف ودرات كايرالون رينا يوم عنده أمريكا ናይቲ ፕሬዚደንት ስልጣን ውሱንዩ ድሩቲ ማለትዩ ናይቲ ኮንግረስ ስልጣኑን ፍሉጥዩ ናይቲ ሴኔት ስልጣኑን ፍሉጥዩ ናይቲ ጁዲሻሪ ወቃቲ ፈራድ አካል ዝብሉ ስልጣኑን ፍሉጥዩ ጸጥታ ተካላት ናይ አሜሪካ ኤፍቢአይ ዲዩ ናሽናል ሴኩሪቲ ዝባሃሉ እናቱም ደረታት አለው ምክልኻል ነገዛ አርዙ ምክልኻል ምስ ናይ ዶብ ምስ ትሪዎ ተኮኑ ሕጂ ለቅንም ናይ ሽመት ነገራቱን ምክልኻል ኢዱ ኣብ ናይ ፖሊስ ካለኻል ነገራት ኣብ ከተማታት ኣብተን ከተማ ሴትሱና ያቱኒ ማለት ስለዚህ ንሕና ነገራት ተሐዋዊ ስሉ ተጫማሊ ቁሉ በሀገርና ንብላለና ግሉጽነት ተሐታትነት የለን ፋሉልነት ሰፊሩለ በኤርትራ መድረኽ የለን ነዚ ሁሉ ዝጥርንፍ መንግስት መንግስቲ ፕሬጀር ግሩፕ ከም ፕሬጀር ግሩፕ ካለ ሞያ ማሕበራት ሰራዊት ናይ ሰራዊት هاجر زمسلولو نقوام زكالاخلو ጸጥታ ሃገር ንህዝብ ዝሕልወሉ ሃገራዊ ድሕነት ኣብ ሃገርናኮ ንዚያ ዝሕልኩ እዩ ንህዝብ ጸላቶ እኮ እዩ ሓውም ሓፍቲ ባሕዘብል ዝውዕል እኮ እዩ እዚ ንቡር ኣይኮነን ኣብ ዘይ ንቡር ኩና ተላን ብላልና ስለዚ በጃኹም ዘይበልናዮ ዘይንስናን ንሕርሂብኩምና ዌል ኣይክንራዳዳይና ማለት እዩ ስለዚ ሮንግ ፐርሰፕሽን አሎ ቲ ሮንግ ፐርሰፕሽን ካዕረለዎ ስለዚ ኣብ ሃገር ኣብ ኤርትራ ፈሪሱ ዘሎ ወይ ከዓ ዝዕምት ዘሎ መንግስቲ ወይ ሓደ ስርዓት ወይ ካቢነ ሚኒስትራት ይምና አምን ተኮይና ጸገማልና ማለት እዩ ቲ ዓመጻን እቲ ኮራፕሽንን እቲ ኣብቲ ሃገር ዘሎ ግዝርጥና ግዕዘይ ምዕዘይ ካብ ታሕቲ ስጋብ ላዕሊ ተዘርጊሕሎ ማለት እዩ እዚ ከዓ ኮሬልካ ክግበር ጸንሐ ኣብኡ ኢንቨስት ወይ ከዓ ወፍርኽ ካይሉ ጸንሐ ነገራት እዩ ነዚ መሓውራት ናይቲ ከምዚ ክጥይቕ ጸንሐ ከመይ ገይሩ ተማሕዩ ይኸይድ ተሳሒቡ ይወፅእ እዚ ከዓ ስልጣን ናብ ህዝቢ ናብቲ ዋና ቀንዲ ናብ ዝኾነ ብምምላስ እዩ ዝመጽእ ማለት እዩ እቲ ህዝቢ እዩ ፓርቲ ቆም ዘሎ እቲ ህዝቢ እዩ ሰራዊት ቆም እቲ ህዝቢ እዩ ጸጥታ እቲ ህዝቢ እዩ ዋም ከውሕድ ዝኽእል እቲ ህዝቢ እዩ እቲ ሃገር ብቁጠባን ካለኻል ካህነት ብትምህርትን ካህነት ዝኽእል ማለት ስለዚ ስልጣን ናብ ህዝቢ ንምለሶ ያሉ ዘለና ሕና ፓርቲ ኮና ውድብ ኣይኮነ ማለት ንዑ ነቲ ስልጣን ንምእላይ ኣብ ዝግበር ነገራት እጃምና ከነበርክት ንኽእልና ካልእ ሕቶ ይሱ ካልእ መድረኽ እዩ ስለዚ ኣይነ ሓውሶ የቐኒየለ ታንኪዩ ሰላም ስማዕ ኣለኹ ድምፂ ስማዕ ኣላ ማይክሮፎን تربشكم يرلاين اوكي ثانك يو عارف ما اغايشنا زيانا مترشتا عدل يبنا زنبرنا حتى حتونا مترشتا عدل يبنا نيرنا بزي مغدي مدبنا ناي حتو مدب تزازيبنا ناب
رئيتون لبوان كنكي تنترك لا كبرت حفتنا حسابا مايكروفون تنترك لا تا مايك حسكي الله تنترك لا اوكي ثانك يو بزي አጋጣሚ መኩብራት አጋይሽና ካብቲ ዝሃብኩሞ መግለጽን ዝነበረ ሕቶታትን መሰረት ተበጊስኩም ዝተረሰዐ አሎ ትብሉ ንእግር መገድኩም መልእኽቲ ከተመሓላልፎ ደልዩ ናይ መጨረሽታ ዕድል ንዓኹም ክንበኩም ኢና ብድሕሪኡ ናብ ናይ ለብዋን ርእይቶን ክንሰጋገር ታንክ ዩ ራይ ከመይ ቀዳምናት ይምንለው ህዛረብ I think ዳርጋ ሁሉ ዝበሃል ሂልናዮ ኢና ዙማሁን በት ዝሃቱና ህቱታቱን ብዙ ነገር ተዘራሪብና ኣለና ወኒ ladies first ሃወይ ስለዚ እቲ ብዝበለጸ ድማ ከምቲ አንተ ቦይ ዝበልኩ ህጅን ደግሜ ጽሒፈ ያለኹ እታ እዚኦም ነዚኣ ተበግሶ ዘበገሱ ጉዱሳት ኤርትራውያን አሕዋትና ፌስቡክ ፔጅ ከፊቶም አለው ፕሮጀክት ኤርትራን ሬኔሳንስ ወይ ድማ ትንሳኤ ኤርትራ ዝብል ኩልሁም ብኽብረትኩም አባኪድኩም አባልነት ክትገብሩ ወይ ድማ አድ ክትገብሩ አብተና ፌስቡክ ፔጅኩም ይላቦ ምክንያቱ ዝሆነ ይሁን አፈሬታታት እዚ ህጅ ጽሑፋቱን በትግርኛውን በእንግሊዘኛው አው ተተሓይዙሎ ዝሆነ ይሁን ዝገብሩ ንጥፈታት ስራሕ ይሁን ተበግሶታቱን ውሽጢቲ ናይ ትንሳኤ ኤርትራ ዝብል አቡ ስለዘሎ ብእቱብ ከተከታተሉ ትኽእሉ ማለት እዩ ነቲዮም አብኡ ዘለው ድማ ክትረኽቦም ተደሊሁም ናይ ኩላ ሰብ ስለዝሆነ እዚኣ ማዕርነት ኩላ ያ ነንነፍስ ወከፍና እናታ ሐሳብን ግደን ተበረከት ዘላ አብኡ ቀልጢፎም እዮም ዝምልሱ ህቶ ዘለኩም ይሁን ሐሳብ ዘለኩም አብኡ ረኸቦም ይሁን ሳይ ክብደሌ በመጨረሻ ድማ ንህድሪ ጀጋኑና ነዚያ እድል ስለዝሃብኩምና ቡልቅና አዚያ ዘለና ተሳትፎን ግድስነትን ኩነታት ሃገርና ኤርትራ ክነብርህ ሞ ምስ አሕዋትና ድማ ይህን ክንበሃል ህቶታት ክንሰምዕ ህቶታቱን ንህናውን ክንምልስ ክንፈትን እቶምናውን ክምልሱ ክፈትኑ ካቱ ጻኒዮም አለው ስለዚህ ድማ አጸቢዐ የመስክነኩም ጎብለል ወደ ኤርትራ ከሙን አሳሳይ ስለሃውና በጣም ያኔ ላይ ክብል ይፈቱ ኦኬ አመጨረሻ ቴንክ ዩ ሰባሕብተይ አመጨረሻ ክብሎ ዝደሊ ነዚ መድረኽ ዝፈጠርኩም ሕድር ጀጋውና አዝየ የመስግን ዝፈጠርኩምና ዕድል መድረኽ ምስ ሕዋትና ኣሓትና ክንራኸብ ከምኡውን እቲ ሓላፍነታዊ ዝጎድለና ዘሎ ንሕሪና ኣብቲ ፓልተጓት ኣሰንቢዱና ወይ ማዕዶ ክንዕዘቦ ፀናዕና ናብ ፀርፍን ናብ ዘለፋን ካብ ሃገራዊ ኣጀንዳ ወፂኻ ናብ ፀቢብ ኩርናዓት በዓታት ምእታው ስለዝነበረ እዩ ስለዚ ካብ ጥቕሙ ናብ ጉድኣቱ ዝዛዘቦ ነገራት እዩ ኣብኪሩና ፀኒሑ ይኹን ዳእምበር ካብ ቁሩብ ዋላት ካተለኩም ፀኒሐ ትገብሮ ዘለኩም ኣዝዩ ሃናፂ አበርኩቶ መድረኽ ፈጢርካ ነቲ ህዝቢ ይህን ምሂን ክበሃል ኮሚኒኬሽን ምብካር ና ይህን ምሂን ዓቢ ጋግ ፈጢሩ ወይ ከዓ ንገለ ሸሓቲ ወይ ከዓ ዓለቁቲ ከዓ መድረኽ ሂቡ ፀኒሑ ማለት ስለዚ ኣዝነኩም ካልኣይ ከምቲ ሓፍተይ ሳባ ዝረኣኹማ ካልኦት ብዙሓት ደቂ ኣንስትዮ የሕዋትና ፍርቂ ኣካልና ናይ ኣካልና ሕብረተሰብ እየ ስለዚ أنا بزاي أخذ مرة لازق ساتفو دكنسيو ፍጹም ዋጋ አደጋ ካአትየቡሉን ፍርቂ አካልካ አልሚስካ ወይ ካብ ስራሕ በኺሩ ምናልባት ክትሰሓድ ክትሳለን ደርገፍገፍ ክትብል ኢኻ ትኽእል እምበር ብግቡእ ክስጉምን ክትሕንበብ ወይ ክትውንጨፍ ንቅድሚት ኣይትኽእልን ኢኻ ስለዚ ተሳትፎ ናይ ደቂ ኣንስትዮ ብዕሊ ከም ሓደ ፕራዮሪቲ ከም ቀደምና ለማዓልቲ ክንደፍኣሉ ኣለና ናታተን ብኩራት ወይ ከዓ ናታተን ካብቲ ሜንስትሪም ወይ ካብቲ ክኸውን ዝግብኦ ነገራት ምእላይ ናብ ዝኩሉ ነገራት ሃሉሲኔሽን ወይ ከዓ አቡቶታ ከተወና ፀኒሑ ማለት ስለዚ ኣብዚኣ ኩላህና ብዕቱብ ክዘርሓልና ካልኣይ እዚ ተጀሚሩ ዘሎ መድረኽ
كمتي دغاغيمنا نقطو حنا تبوسو ينيشيتيف بتعمي غنا اب عشل درجه زلو نهاتكم تساتفو نهاتكم ابركتون نايت حزب خا بحاده شان دحر عاسيلو ويو ናብ ሓደ ዳይናሚዝም ወይ kana ሓደ ደርማሳዊ ሓይሊ ተቀይሩ ነቲ ሽግራትና ኣብ ሓጥር እዋን ማዓልቦ ክረኽበሉ ተኽእልና ማለት ስለዚ ንሕና ምናልባት ሮልና ኣብ ነዊሕ ግዜ ወይ ኣብ ተናውሕ ግዜ ናብቲ ዝምስተመለሰ እንዳናኣሰ ወሓደ ክመጽዩ ናቱ ዘይሩ ናይቲ ህዝቢው ኣብቲ ሰዓት ህዝቢ ንዑ ዘጎ عقم زلوا خساليون كساغرون ما عاد ماليا زي بلوم سمويا وش عدنا بدغرا لو مالتي نزي اتم داكاتته نجم دحقفه نتي قرم زغبو وي كانتي اعناوي ترى تصوتنا خاندا عليه وي كان دا مهاره دا ارمه مالتيو نقدميت خيدمو نهاتكم تساتفون كبوكور يبلون نا اباكم امين نايناون تبغوت جميرنا يزلنا يقني لي ابكال اغاطامي تماسالك نراقب صفاغبر عزيه مزغن ثانك يو اوكي يقنلنا كبرات تاغايشنا كبرات حفتنا سابا تسفي يوحنس ان كبر حونا كمال علي حجون دغيمنا بشمين بشم ما حضر تغزانا حضر جيغانونا بشم كلهم تخاتاتلتنا يقنلنا نزي سفيح كاب 3 ساعات نلعلي زخون مغلطي زابكمنا I hope اب قصالخا بخاله ارستي مسانا كتمشيو ويكا قال خمسي كلتا 3 ساعات عدل كتبونا يمحصن يغنيلنا كبرتي حفتنا سبا ان كبر حونا كمال نقر مقديون يغنيلنا نزي كتم حلالو كل كلتكم تبركوا زلكم اما حضرتي سنتنا ان نتورك تكوروا دلهم ان حضر جيغانا فيسبوك تزرقوا دلهم كلهم ثانك يو نقولوا نايلوم زنبرو انت ساتفي حتاتي يقنلنا كل بخبرة بتحسنا نتقرب حتات ولا زي عجبنا له كنكون نخدينا جن تي نايكلتنا زنبرو مكبار تصبغوا عبكت سال زيادة أخضر حالنا خدو زي برعلنا لومي يقنلنا بزي مقدي نقول لهم أبريغا زلهم مدرخنا يحطو بزازيمنا هنا لبوان رئيتون انت مدرخ فتالو كان لكم نقول لهم I think نقول لهم كان لكم ايه يا كم ذات عايش thank you Azmarino thank you okay go on كبرات حوات